ሰላም ከመይ ሓዲርኩም ዝኸበርኩም ተኸታተልቲ ራራ ሚድያ ንሎሚ ረቡዕ ንግሆ ዘዳለናልኩም ዜናታት ሒዝና ቀሪብና ኣለና ክትከታተሉና ብክብሪ ንዕድም ብቀንዲ ቀንዲ ዜናታት ክንፍልም መንግስቲ ኢትዮጵያ ኣብ ልዕሊ ነባራት ኣባላት ሰራዊት ምክልኻል ዝነበሩ ተጋሩ ጨፍጫፍ ይፍፅም ከም ዘሎ ተቓሊዑ ንመንግስቲ ኢትዮጵያ ዘሻሩ ልኡኽ ሕብረት ኣፍሪካ ሒዝዎ ዝፀንሐ ሽምግልና ብኣግኡ ምፍሻሉ ተሰሚዑ ቢቢሲ ነቲ ኣብ ኤርትራ ዝፍፀም ዘሎ ግብረ ሽበራዊ ገበናት ኣብፂብዎ ኣባላት ሰራዊት ትግራይ ብድሮን ዝቕየር ሓፈሻዊ ወተሃደራዊ ውፅኢት የለን ኢሎም ርክብ ሶማልያን ኢትዮጵያ ናብ ዝሓርፈፈ ብርኪ ከም ዝወደቐ ተገሊጹ ኣርስታት ፀብጻብ ክትከታተሉ ፀኒሕኩም ኩርባ ሰማዕቲ ሕጂ ድማ ናብ ዝርዝራቶም ክንሓልፍ ሰናይ ምክትታል ይኹነልኩም መንግስቲ ኢትዮጵያ ኣብ ልዕሊ ነባራት ኣባላት ሰራዊት ምክልኻል ኢትዮጵያ ዝነበሩ ተጋሩ ጨፍጫፍ ይፍፅም ከም ዘሎ ተሓቢሩ ልዕሊ 17,000 ኣባላት ነበር ሰራዊት ኢትዮጵያ ዝነበሩ ተጋሩ ድሕሪ ምጅማር ጀኖሳይድ ኩናት ትግራይ ብኢትዮጵያ ተሓፊሶም ናብ መዳጎኑታት ተላኢኾም ኢ ሰብኣዊ ግፍዕታት ክፍፀሞም ከም ዝፀንሐ መረዳእታታት የመልክቱ ሎም ቅነ ድማ ኣብ ክልል ሶማል ጅግጅጋ ካብ ዝተኣስሩ ተጋሩ ወተሃደራት ነበር ሰራዊት ኢትዮጵያ 6 ብጅምላ ተቐጥቂቶም ብግፍዒ ከም ዝተቐትሉ ካብቲ ከባቢ ዝተለኣኸልና እሙን ሓበሬታ ረዲኡ ብድሕሪ ድማ ኣብ ክልል ዓፋር ኣዋሽ ኣርዋ ካብ ዝተኣሰሩ ተጋሩ ኣባላት ሰራዊት ነበር ቁፅሮም ብንፁር ዘይተላእኸልና ብሓለውቲቲ መዳጎኒ ብእምኒ ተጨፍሊቖም ከም ዝተቐትሉ ዝበፅሐና ሓበሬታ ኣመልኪቱ እቶም ቅድሚ ስርዓት ኣብይ ኣሕመድ ኣብ ልዕሊ ትግራይ ዝፈፀሞ ክሕደት ኣባላት ሰራዊት ኢትዮጵያ ዝነበሩ ነታ ሃገርና ዝብልዋ ብቕንዕና መስዋእ ተኸፊሎም ከገልግልዋ ዝፀኒሖም እንተኾነ ግና እታ ዘገልግልዋ ዝነበረት ኢትዮጵያ ተጋሩ ብምዃኖም ጥራሕ ክሒዳቶም ግፍዓዊ ብዝኾነ መገዲ ጅምላዊ ቅትለትን መጭወይትን ማእሰርትን ትፍፅመሎም ኣላ ልዕሊ 17,000 ዝኾኑቶም ነባራት ኣባላት ሰራዊት ነበር ኣብ ዝተፈላለዩ ከባብታት ኢትዮጵያ መዳጎንታት ተኣሲሮም ገሊኦም ሞይቶም ገሊኦም ድማ ስነ ልቦናዊ ቅልውላው በፂሕዎም ይርከብ እቲ ጉዳይ ማሕበረሰብ ዓለም መፍትሒ ክገብረሉ ተሓለቕቲ ሰብኣዊ መሰላት ተደጋጋሚ መፀዋዕታ ዘቕረባ ኮይነን ዛጊድ ኣብ ልዕሊ መንግስቲ ኢትዮጵያ ዝተወስደ ስጉምቲ ግና የለን መንግስቲ ትግራይ እቶም ብመንግስቲ ኢትዮጵያ ኣብ ልዕሊ እቶም ተጋሩ ወተሃደራት ተነበር ሰራዊት ኢትዮጵያ ዝኾኑ ተጋሩ ዘብፅሖ ዘለዎ ግፍዒ ጠጠው ክብልን ብዘይቅድመ ኩነትን ክፍትሑን ምፅውዑ ዝዝከር እዩ ንመንግስቲ ኢትዮጵያ ዘሻሩ ልኡኽ ሕብረት ኣፍሪካ ሒዝዎ ፀንሐ ሽምግልና ብኣግኡ ምፍሻሉ ተገሊጹ ኣባል ማእኸላይ ኮማንድ ሰራዊት ትግራይን ወሃቢ ቃል መንግስትን ኣቶ ጌታቸው ረዳ ኣብዛ ኣፍሪካን ሪፖርት ሳብ ዘርግሕዎ ፅሑፍ ብሕብረት ኣፍሪካ ዝተጀመረ ሽምግልና ከም ዝፈሸለ ረዲኦም ሕብረት ኣፍሪካ ክካይዶ ሓሲብዎ ዝነበረ ሽምግልና ካብቲ ሎሚ ኣብ ባይታ ዘሎ ኩነታት ቅድሚ ኣዋርሕ ልኡኽ ኦበሳንጆ ሽማግለ ክኸውን ክምረፅ ከሎ ዝነበረ ዕድል ዝሓሸ ምዃኑ እውን ሓቢሮም ኣለዉ ኦበሳንጆ ምስቲ ኣብ ባይታ ዘሎ ሓቂ ዘይቃዶ ኣካይዳ ሒዙ ዝኸይድ ሻራዊ ሽማግለ ብምባል ከዓ ነቒፎም ኣለዉ እታ ብዕድመ ኢትዮጵያ ብትግራይ ህልቂት ዝፈፀመት ኤርትራ ኣካል ናይቲ ዘተ ክትከውን ምፅውዕ ድማ መርኣያ ናይቲ ሒዝዎ ዘሎ ጉጉይን ሻራውን ኣካይዳ ምዃኑ ኣቃሊዖም ኣቶ ጌታቸው ረዳ ቀዲሙ ብትዊተር ከም ዝሓበርዎ መንግስቲ ኢትዮጵያ ትብልዝብ ክፈትሐ ዝበሎ ጉዳይ ትግራይ ብወተሃደራዊ ሓይልን ምፍታሕ ሰራዊቱ የንቀሳቀስ ከም ዘሎ ገሊፆም እዮም ዲፕሎማስያዊ ሽፋን ዝብል ግን ሰላም ዝብል ቃል የስምዕ ዘሎ ብምግላፅ ቅድሚ ሕጂ ኣብ ልዕሊ ሰራዊት ዘካየዶ ድብዳብ ኣይፈፀምክዎን ክብል ፀኒሑ ሕጂ ብውሽጢ ካብ ትእዛዝና ወፃእ ዝተፈፀመ እዩ ዝብል ክክሕድ ምክንያት ይቐርብ ከም ዘሎ እዮም ገሊፆም ዘለዉ ኣቶ ጌታቸው ረዳ መብሂኦም ሕጂ እውን ወተሃደራዊ ምቅርራት ኣብ ብዙሓት ከባብታት ትግራይ ይፍፀም ከም ዘሎ ብምሕባር እቶም ብስም ሰላም ንኩናት ዘተባብዑ ዘለዉ ኣካላት ክሓንኩ እዮም ኢሎም ኣለዉ ቢቢሲ ነቲ ኣብ ኤርትራ ዝተፈፀመ ግብረ ሽበራዊ ገበናት ፀብፂብዎ ፀብፃብ ቢቢሲ ኣብዚ ቕንያት ኣብ ዞባ ደቡብ ከባቢ ሰገነይቲ ናብቲ ህዝቢ ዘነፃፀረ ቅድሚ ሕጂ ተራእዩን ተገይሩን ዘይፈልጥ ነብሰ ፅቡራትን ቆልዓ ሰበይትን ከይተረፈ ዝተመላልአ ግብረ ሽበራዊ ገበናት ብመንግስቲ ኤርትራ ይፍፀም ከም ዘሎ ፀብፂብሎም ቢቢሲ ትግርኛ ካብ ምንጭታቱ ዝረኸቡ ሓበሬታ ኣብቲ ከባቢ ብጭቡጥ እንታይ ይፍፀም ከም ዘሎ ኣብ ስደት ንዝነብሩ ክልተ ተወለድቲ ከባባ ዘራሪቡ ትሕዝቱ ድማ ኣቕሪቡሎም ቅድሚ ክልተ ሰሙን ኣብ እግሪ ናብ ጉቦታት ኣብሓን ዲዖትን ዝወስድ ቦታ ዝተደኮና ኣኽሩር ሚዔላ ዓዲ ቆንፂ ዓዲ ፍኝዕ ሄቦ ኣብ ዝተባሃለ ዓድታት ራዕዳዊ ገበናት ብመንግስቲ ኤርትራ ከም ዝተፈፀሞ እውን ረዲኡ እቲ ግብረ ሽበራዊ ገበናት ኣባላት ምክልኻል ኤርትራ ዝፈፀሞ ምዃኑ እውን ኣነፂሩ ነቶም ኣብ ሰራዊት ከብሊሎም ከምኡውን ኣቕሚ ኣዳም በፂሖም ክንሶም ንሳዋ ከይኸዱ ተሓቢኦም ንዝበሎም ሰባት ክደልዩ
ገዛ ገዛ በመፍታሽ ንስድራ ቤቶም ዘይረኸቦም ሰባትውን ኣባይቶም ከባባይቶም ናውፅውነት ግበን ከም ዝፈፀሙ ኣብ ኖርዌይን ዝነብር ተወላደት ከባቢ ኣድሓኖም ባራኺ ምስክር ሂብሎም ኣድሓኖም ንቢቢሲ ኣብ ዝሃቦ መብርሂ እቶም ሰራዊት ካብ ምምሕዳራት ናይቲ ከባቢ ካብ ነብሲ ወከፍ ዓዲ ናይ ዝኸብለሉን ትምህርቲ ዘቋረፁን ዓቕሚ ኣዳም በፂሖም ክንሶም ናብ ሳዋ ዘይወረዱን ዝርከቦም ዝርዝር ኣስማት ዝሓዘ ወረቐት ሒዞም ናይቶም ዘይረኸብዎም ስድራ ኣባይቲ ስለ ዝዓሸግዎ ቆልዓ ሰበይቲ ኣብ ሕማቅ ኩነታት ወሊቖን ከም ዝርከቡ ገሊጹሎም እቲ ዘሕዝን ዝገብሩ ከዓ ብኣባላት ምክልኻል ኤርትራ ኣብ ልዕሊ ነብሰ ፅራትን ህፃታትን ከይተረፈም ዝፍፀም ዘሎ ጭካነ ምዃኑ እዩ ሕጂ እቲ ስርዓት ገዚፍ ሓይለ ዋፊሩ ኣብ ነብሲ ወከፍ ዓዲ ሓስኪሩ ንስድራ ቤታት ደቁ ክመምፁ እንዳበለ ኣባይቶም ዓሽጉ ንደቆምን ኣንስቶምን ወለዶምን ኣብ ግዳም ብምሕዳር ከቢድ ግፍዒ ይፍፅም ከም ዘሎ እዩ ተገሊጹ ኣብ ልዕሊ ንፁሓት ተጋሩ ብዝፈፀሙ ገበናት ኩናት ተሓታታይ ከይኸውን ዝዓረደ መንግስቲ ኤርትራ ኣብ ልዕሊ ህዝቢ ኤርትራ ዘውርዶ ዘሎ መከራ ድማ ዝኸፍአ ምዃኑ እዩ ዝግለጽ ኣሎ ብዝሓለፈ እዋን ኣብ ቤተ ክርስትያን መድሃኒ ኣለም ዝነበረ ህዝቢ ገፊፉ ካሃድም ዝፈተነ ድማ ብጥይት ክቕንፅል ከም ዝቐኒ ዝዝከር እዩ ኣባላት ሰራዊት ትግራይ ብድሮን ዝቕየር ሓፈሻዊ ወታድራዊ ውፅኢት የለን ኢሎም ካብ ኣፍ ደጋ ኣዲስ ኣበባ ዝተመለስናሉ ቀንዲ ምክንያት ፀላእትና ሽሾ ኮይኖም ስለ ዘበዝሑና ድሮን ሓይላትና ወይ ከዓ ዲፕሎማስያዊ ፀቕጢ በርቲዕና ኣይኮነን ንዚኦም ተፃዊሩ ንቅድሚት ዝምርሽ ተጋዳላይ ነይሩን ሕጂ እውን ኣሎ ዝበሉ ኣብዚ ጉዳይ መብርህ ዝሃቡ ኣባላት እንተኾነ ሰራዊት ንድሕሪት ክምለስ ዝተገደደ ቀንዲ ምክንያት ውሽጣዊ ጉድሎታት ምዃኑ ገሊፆም ድሮን ካብ 16 ሕዳር 2013 ዓ.ም ጀሚራ ክሳብ ቅድሚ ኣዋርሒ ከም ዝነበረት ይፍለጥ ብድሮን ዝቕየር ሓፈሻዊ ወተሃደራዊ ውፅኢት የለን ሽዑ እቲ ዝኾነ ሓቂ ሓድሕድ ተጋዳላይ ትግራይ ይፈልጦ እዩ ብምባል ውሽጣዊ ጉድሎታት ንዓወታት ሰራዊት ትግራይ ዓንቀፍቲ ምንባሮም ኣዘኻኺሮም ኣብዚ እዋን ምምሕያሽ ተገይሩ ክኸውን ተስፋ ብምግባር ከዓ ኔትወርካዊ ተሓሳስባን ምትእስሳርን ክተርፍ ተላብዮም ኣለው ስራሕ ኣብ ዝጅመረሉ እዋን ሕጋዊ ንምምሳል ዝተፈላለየ ጉልባባት ተኸዲኖም ደድሕሪ ተጋዳላይ ዝወፍሩ መንዛዕቲ ነጋዶ ኮኑ ዝተፈላለየ ሓላፍነቶም ንጎኒ ገዲፎም ናብ ሊብነት ዝቕየሩ ሰባት ኣደብ ክገብሩ እውን ፀዊዖም ኣለው ፕሮጀክት ዕፅዋ ትግራይ ብቐንዱ ናይ ኣብዪ ኣሕመድ ኣይኮነ ናይ ኢሳያስ ኣፈወርቅን ኣይኮነን ጠጃኢቱን መሳለጢቱን ብቐንዱ ኣሜሪካን ኣሜሪካን እያ ዝበሉ እዞም ኣባላት ሰራዊት ፖለቲካ ኣምሓራ ናይ ዝጥፋኣት ቀንዲ መጋባርያ እምበር በዓል ዓቕሚ ኣይኮነን ፖለቲካ ኦሮሞ እውን ነዚ ኩነታት ጥጡሕ ቢሮክራስያዊ ባይታ ፈጢሩ እምበር ብኣምሓሩን ብሓማሲንን ክንህሰስ ዝበላለጥ ዘሎ ከዳ ሓይሊ ምዃኑ ክስመረሉ ይግባእ ኢሎም ኣለዉ እዚ ፕሮጀክት ንምብርዓን ከዓ ትግራዋይ ኣብዝሃለዉ ይሃሉ ኩሉ ዓቕምታትና ንሃለዋትና ንድሕንነትናን ክሞ ንህንፀት ትግራይና ነውዕል ውሽጣዊ ሓድነትናን ዓቕምናን ዝኸፋፍሉን ዘለሓልሑን ነገራት ኣብ ዝተፈላለዩ ሚድያታት ምውዛዕን ንፀላእቲ ምቕባልን እቲ ገጢሙና ዘሎ ዕፅዋን ክባን ዝያዳ ዘስጥምን ዘናውሕን ስለ ዝኾነ ካብ ደመኛ ፀላእትና ፈሊና ዝጥመታ ኣይኮነን ክብሉ ጠንቂቖም ኣለው ንህዝቢ ትግራይ ተኣመንቲ ዝኾኑ ተቃወምቲ ውድባት ፖለቲካ ሕዝውን ክሕብሕቡን ክድገፉን እምበር ክስኮንን ክሽቅረርና ይግባአን ንዕኦም ብጅምላ ምኹናን ኮነ ምድሃል ድንቁርናን ድሕረትን ስለዝኾነ ጠጠው እንተ ዝብል ምሕፅንታ እውን ኣቕሪቦም ተወሳኺ ኣብ መንግስታውን ዘይመንግስታውን ትካላት ዝሰርሑ ብሄራዊ ሓድነት ትግራይ ዝሽርሽሩ ውልቀ ሰባትን ጉጅ ለታትን ኣደብ ክገብሩ ሓቲቶም ኣለው ንክብሪ ተጋደልቲ ዝትንክፍ ምስልን ዜናን ብምውዛዕ ኣብ ዝኾነ ሃገር ከቢድ ገበን ምዃኑ እንዳተፈልጠ ከምዚ ዓይነት ገበን ዝፍፅሙ ውልቀ ሰባት እውን ሕጂ ክእረሙ ፀዊዖም ትግራይ ብፍላይ ከዓ ኣብ ከተማታት መቐለን ሽረን ዘለዉ ገለ ተጋርን ኩሎም ኣምሓሩን ናይ ኤንጂኦ ስራሕተኛታት ሽፌራትን ካልኦትን ቀን በሳሪሒ ሓበሬታ ፀላእቲ ኮይኖም የገልግሉ ብምህላዎም ክትትል ክግበረሎም ውን ሓቲቶም እዚ ጥሉል ምድላዋት ተፃፊፉ ፀላእቲ ኩናት እንተጀሚሮም ብድሮን ዝቕየር ሓፈሻዊ ወታሃደራዊ ውፅኢት ከምዘየለ ንዕኡ ዝሕምሽሽ ዓቕሚ ከምዝተሃንፀ መረጋገፂ ምዃኑ እውን ደጊሞም ሓቢሮም ኣለዉ ርክብ ብሶማልያን ኢትዮጵያና ብዝሓርፈፈ ብርኪ ከም ዝወደቐ ተገሊጹ ጋዜጣ ዴይሊ ኔሽን ከም ዝፀብፀበቶ ምምሕዳር ሓሰን ሸክ መሓመድ ነበር ላዕለዋይ መሪሕነት ጉጅለ ዕጡቅ ኣልሸባብ ሙክታር ሮብን ንሚኒስትርነት ምሸሞም ስዒቡ ንኢትዮጵያ ቆጢዑ ኣሎ ነስዒቡ ድማ ኢትዮጵያ ምስ ዓርሰ ግዝኣት ሶማሊላንድ ርክባት ጀሚራ ነዚ እውን ንሶማልያ ቆጢዑ ኣሎ ወታድራውን ፖለቲካውን መራሕቲ ናብ ሶማሊላንድ ዑደት የሳልጡ ከም ዘለው እዩ ዝግለጽ ዘሎ ብፍላይ ሎም ቅን ኣልሸባብ ናብ ልዕሊ ኢትዮጵያ ሰፊሕ መጥቃዕቲ ምክያዱ ንኢትዮጵያ ሸርሒ ሓዱሽ ምምሕዳር ሸክ ሓሰን መሓመድ ክኸውን ይኽእል እዩ ዝብል እምነት ከም ዘለውን ተሰሚዑ ፕረዚደንት ሓሰን ሸክ መሓመድ ናብ ኩለን ጎረባብቲ ሃገራት ዑደት ገይሩ ናብ ኢትዮጵያ ግን ከይገበረ ምትራፉ መንግስቲ ኢትዮጵያ ከልኪሉ እዩ ዝብል ሒምሒምጣ ይስማዕ ኣሎም ኣብዚ ኣብ መንጎ ኢትዮጵያን ሶማልን ዝረአ ዘሎ ዘይምርዳእ ናብ ሓይላዊ ጎንፂ ክሰግር ተኽእሎ ከም ዘለውን እዩ ዝግለጽ ዘሎም ክቡራት ተኸታተልቲ ራራ ሚድያ ንሎም ረቡዕ ንጎቦ ዘሰናድኣናዮም ዜናታት ኣብዝዛዚምና ኣለና ስለቲ ሰናይ ምክትታልኩም ኣመስጊና ብሩኽ መዓልቲ እዩ
you